ብጣዕሚ ክሳራ እዩ። ከሲርና፣ እንታይ ቀሪና፣ ከሰርሰሪና፣ ስቱር ትርፊ ዝበሃል የብሉን። እሺ፣ ሰላማት፣ ኬፋት ናይ ሳይት ቻናል ተኸታተልቲ፣ ሃበናኩም ከዘላ ብተለመደ ብልዓወት ናብ ደስራን ቪዲዮታት ተመሊስና ቦታና ሰዓትና ከችና ኔና። ካብኹም ድማ ላይክ፣ ሼር፣ ሰብስክራይብ ምግባር ከይርሳዕ። ሓሳብ ኣስተያየትኩም ኣብ ኮሜንት ጻሕፉ ፋሚሊ። እናስኪ ቤት ጎላ ቪዲዮና። ብጣዕሚ ክሳራ እዩ። ከሲርና፣ እንታይ ቀሪና፣ ከሰርሰሪና፣ ስቱር ትርፊ ዝበሃል የብሉን። ስቕ ኢልና ካብ ንውዕል ኢና እምበር፣ መውዕሊ ኢና እምበር ንገብር ኣለና። ብቲ ገዛ ክራይ እኒኦ፣ ብቲ ገለ እኒኦ፣ ብቲ ከዓ ግብሪ መንግስቲ እኒኦ። በቃ ኣይከኣልናየን። ውይ፣ ናብራ ከቢዱ። የለን ትርፊ ብስሩ። ሞይተ እየ። ብርእሲ ገንዘባ እየ ዝሸጠልካ ዘለኹ። ንነጋዳይ ጥይቕ ተቢልካ ከመይ እየ ስራሕ ኢልካ ተጠይቅካዮ መልሱ እዚኣ እያ። ቅኒ ቅኒ ኢሉ ማኪና ግዝእ፣ ፉቕ ስርሕ። እንታይ ድዩስ በቃ እዞም ነጋዴ ማለት እዩ፣ ካብ ኣፎም ዋላ 10 ገይሮም እቲ ትርፊ ዋላ ይትርፉ እምበይ ማለት እዩ። በቃ ኩሉ ግዜ ከሲራ ዓይኒ ዋና የብለካ ኣለኹ ስጋ ካለካ። ዋገን መተናል። ምንድን ነው? ዓይኑ ነው? ሸራ ነው በሉ። እንጀራ ይልሻል፣ ሸራው ነው ልሻል፣ አያያዞ ፒካሶ ነው፣ ቀለም አጣጣሎ የዳቪንቺ፣ ምን በደልንሽ አንቺ? እንጀራ ይልሻል፣ ከኩከምበር ጋር እየተበሳ ይቀመጥልሻል፣ ብሩሹ አልበቃውም፣ በካቻፕ ይሳልልሻል። ግፍ አልበቃ ብሎ ነው ሰላጣው እንደገና ይመጣል፣ ሌላም ይደገማል። የአራዳ ልጆች በዲዛይን የተወጋው እንጀራ ከኩከምበር ጋር ይቀርባል። ይህ ለሰው ነው። ማባያም አለው። እኔ በቃኝ። ከምዛ ጌርና መባዕላ ኢና ንሰርሐ። ኣታ ማርያም፣ ኣብዚ ምግቢ፣ ኣብዚ እንዳ ምግቢ ሆቴል ኬድናስ፣ እ? ባዕላ እንጀራ፣ ባዕላ ጉጉዕ ተወኺዓ፣ እ? እዛ ገዛና ፊኖ ንወኽዓ፣ ኩላ ሰብ በቃ ተስተኻኺላ፣ ተመቻችያ ካብ መጸት፣ ቅርሽኻ ጫዕዲኻ ብላዕ እየ በቃ። ልጅ እያለክ ማዘር ገበያ። መጣ ገበያ ደረሰ፣ ሂድ፣ ግባ። እኔ መሄድ አልፈልግም፣ ገበያ መሄድ እፈልጋለሁ እኔ። ሂድ፣ ገበያ ደረሰ፣ መጣሁ። አልገባም፣ እሄዳለሁ እኔ። ሂድ፣ እሺ፣ ጫማ አድርገና እና እንሄዳለን፣ እሺ። እሺ፣ እሺ። ዝምታ ሲውጠኝ ምን እንደምሰራ ደስ አይለኝም፣ ደስ አይለኝም። ከምዚ ኢልኩም እናተሸወድኩም ዝዓበይኩም ተሃሊኩም ወይ ንደሃም ተሃሊም ዓድኩም ሜንሽን ግበርዎም። እና ኣነ ለግን ሃማየ ነይረና። ከማ ግበረካ ሃማየ እናተሸወድና ኢና ዓቢና። ኣንቲ ሰሚዕኺ ዲኺ? በረከትኩ ሞይቱ። የስሕቕ ድዩ? እንታይ ይገብር? የጽልል ይዕብድ። ንስኺ ኣብ ስሩ ዓቢድኪ ተጸሊልኪ እንዲኺ እኒአኺ። ኣነ ዋ፣ ዓቢድኪ እንታይ እኒአ? ዋ፣ ጥዒትኒ እኒኺ። ኣይ ሓብተይ፣ ኣይ ንስኺ ደኣ እዛ ናይ ርእስኺ ብሎን ሞሊቓ እንድያ እኒኣ። ኣብ ርእስና ብሎን ኣለና ድዩ? ኣይ ሓብተይ፣ ኣይ ንስኺ ደኣ ዓቢድኪ እንዲኺ እኒአኺ። ኧረ ንዕቤታኺ እታ ናይ ርእስና ብሎን ገርና። ኧረ ንዕቤታኺ። ንስኺ ማለት እዩ፣ ዓቢድኪ ክትዕብዲ ሰብ፣ ዓቢድኪ ማለት እዩ። ከማ ግበር። ዋ። መጸኹ፣ መጸኹ፣ መጸኹ። ይመጽእ ኣለኹ፣ በቃ ሕጂ ኣብኣ ጽንሐኒ፣ በቃ ኣብኣ ጽንሐኒ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ። ተምጽኣቶ ቁጻር ዲኻ? ናብታ ውሽማኻ ዲኻ ክትከይድ ደሊኻ? ነንታይ ውሽማ? ናበይ ደኣ ክትከይድ ደሊኻ? ዋ። ሆም ይኮነ ኣካል ጭንቀት እየ ዘለኹ፣ በጃኺ ኢለኪ። ናይ ምንታይ ዲኻ ጭንቀት? ጭንቀት፣ ኣካል ጭንቀት እየ ዘለኹ። ስምዓታ፣ ተዘድልየኒ ኣቑሑ ይሸጦ ኣለኹ፣ ተዘድልየኒ ድማ ጽርግያ ደርብዮ ኣለኹ፣ ንዓ መጺኻ ረእዮ። ኣቑሑ ኣረ። ንዓኻ ችግር ከይትኽእል፣ ንዓኻ ጸገም ከይትኽእል፣ መጺኹም እናተደረብኩም፣ ኸዝስ በዓል ጨኒቕዎስ፣ እ? ንስኺ መጺኺ እንታይ ክትድረብዮ? ዋ፣ ኧረ ሕደጋ፣ ጓላት ሕደጋ ኣደብ ግበራ እሞ። ኣቤት። ኣያ ምሩጽ። ኣቤት። ሰላም ዲኹም? ሰላም ኢና። ኣመኘኹም? ሰላም ኢና። ሰላም ዲኹም? ሰላም ኢና። ጽቡቕ፣ ሰላም ኢኹም ወዶ? ኣወደ፣ ንስኹም ኣለኹም ሰላም እኒዋ። ሰላም ኢና፣ ሰላም ኢና። ጽቡቕ፣ ሰላም ኢኹም ግን? ዓይንኻ ደሊኻኒ ሰላም ኢና እኮ ኢለካ። ኣዋ፣ ወድኹም እኒኦ ዶ? መን እዩ ወደይ? እቲ ሓደ እንደ ድዮም ደቅኹም? ክልተ፣ እቲ ሓደ እውን እኒኦ፣ እቲ ሓደ እውን እኒኦ። እሞ እቲ ሓደ ዶ ኢና ነርና? ዋይ፣ እንታይ ደሊኹሞ? እቲ ሓደ ሓው ንዓ ማይ ጸሚእና ስተየኒ ኢሉ ኣሎ። ዋይ፣ ገዛ ዶ ይፈልጦ እዩ፣ መፂኡ ይስተ። ኣያ ማለት ናይ ግፋ ሰሪሕኩም ማለት እዩ። ፍቱዋት ናይ ዩቱብ ቻናል ተኸታተልቲ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልዓዊ ድብለ ዝናብ ቪድዮታት ክሻንራኸብ ክሻብ ሽለለ ላይክ፣ ሼር፣ ሳብስክራይብ ምግባር ተሓባበሩና። ይመችኹም። ሸብ ሸብ።